ቲቪ ነዚ ሰዓት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ምክትታልኩም ንዓደምና። ፈለማ ቀንዲ ነጥብታቱ። ዋዕላ ፌስቲቫል ኣብ ኣስመራ ተኸፊቱ። ፕሬዚደንት ኢሳያስ ድማ ፌስቲቫላትና ናቱ ፍሉይነትን ፍሉይ መኣዛን ቃናን ከም ዘለዎ ገሊጹ። መንግስታት ኤርትራን ቻይናን ብዝገበርዎ ስምምዕ መሰረት ቤት ትምህርቲ ቋንቋ ባህልን ቻይና ኣብ ኤርትራ ተኸፊቱ። ቤት ፍርዲ ግብጺ ኣብ ምስዋር ሽርሕታት ተዋፊሮም ምጽንሖም ዝኸሰሶም ሰራሕተኛታት ዘይመንግስታውያን ውድባት ጽኑዕ ማእሰርቲ በይኑ። ብሪጣንያ ኣብ 1950ታት ኣብ ልዕሊ ኬንያውያን ናይ ዝፈጸመቶ ገበናት ካሕሳ ክትከፍል ከም እተሰማምዐት ማዕከናት ዜና ኣቃሊሐን። ንታሪኽ ፌስቲቫላት ኤርትራ ዝድህስስ ንኽልተ መዓልታት ዝቕጽል ዋዕላ ሎሚ 6 ሰነ ኣብ ኣስመራ ተኸፊቱ። ነቲ መኽፈቲ ስነ ስርዓት ዝሰዓበ ዘተን ዝተኸታተለት ፍሮይን ፍጹም ዘዳለወቶ ጸብጻብ ይስዕብ። ብዛዕባ ኣበጋግሳ፣ ኣመዓባብላን ህሉው ኩነታትን ፌስቲቫል ኤርትራ ዝዝቲ ዋዕላ ፌስቲቫል ኤርትራ ካበይ ናበይ፣ ፕረዚደንት ኢሳያስ ኣፈወርቂ፣ ሚኒስተራት፣ ኣመሓደርቲ ዞባታት፣ ኣዘዝቲ ሰራዊት፣ ሓለፍቲ ሃገራውያን ማሕበራት፣ ከምኡውን ብርክት ዝበሉ ስነ ጥበባውያንን ግዱሳትን ኣብ ዝተረኽብሉ ሎሚ 6 ሰነ ተኸፊቱ። ኣብ ኣዳራሽ ኤክስፖ ኣብ ዝተኻየደ መኽፈቲ ስነ ስርዓት፣ ፕረዚደንት ኢሳያስ ኣብ ዘስምዖ ቃል፣ ፌስቲቫላት ኣብ ኤርትራ ናቱ ፍሉይነትን ፍሉይ መኣዛን ቃናን ከም ዘለዎ፣ ኣብ ሓርነታዊ ቃልሲ ዝነበሮ ቦታን ኣበርክቶን፣ ከምኡውን ኣብ ህንጸት ሃገር ናይዘን ዝሓለፋ 22 ዓመታት ናጽነት ዝተጻወቶ ተራ ከኣ ነዚ ፍሉይነት እዚ ዘረጋግጽ ከም ዝኾነ ገሊጹ። ፈስቲቫላት ከም ባይታን መድረኽን መርኣያን መግለጽን ጽንዓትን መኸተን ኣፍራይነትን ሃገር፣ ራእይን ባህግን ሃንቀውታ ህዝቢ፣ ውህደትን ሓድነትን ዜጋታት፣ መጎሳጎስን መዕጠቕን ዕብየትን ምዕባለን ዝተፈላለየ ጽላታትን ዞባታትን፣ ሃብትን ሓይልን ብዙሕነት ብሃናጺ ማዕዶታቱ፣ ማሕበራውን ባህላውን ቁጠባውን ግብርታት ባህታን ርውየትን ሕብረተሰብ ዘንጸባርቑ። ንኹሉ እዚ ትርጉማት ኣብ ምግላጽ ጠቢባን ብዝተፈላለየ ኣገባባት ዓውደ ባህሊ ከርእይዎ ዝጸንሑ ዲናሚካዊ ምዕባለን መሃዝነትን ከኣ መሳጥን ኣድናቖት ዘትረፈን ልዑል ምስጋና ዝግብኦ ኣበርክቶን እዩ ዝበለ ፕረዚደንት ኢሳያስ፣ ምስ ድሩት ጸጋታት ክካየድ ዝጸንሐ ጻዕርን ኣበርክቶን ግን ዘየቋርጽ ምዕባለን ዕብየትን ከመዝግብ ስለ ዘለዎ፣ ብዓይነትን ዓቐንን ዝርግሐን ዝተመሓየሸን ዝሓየለን ውዳቤን መሳለጥያን ስለ ዝጠልብ፣ እዚ ዝካየድ ዋዕላ ብዘድምዑ ሓሳባትን ለበዋታትን ክወጽእ እትምነ። ኣቦ ወንበር ኣዋሃዲት ኮሚቴ ዋዕላ ኣቶ ሰሎሞን ጸሃየ ብወገኑ፣ እቲ ዋዕላ ቅድሚ 3 ዓመት ኣብ ዝተወስደ ተበግሶ ዝተመስረተ ምዃኑ ብምጥቃስ፣ 40 ዓመታት ንድሕሪት ብምምላስ ብደረጃ ሃገር ንዝተኻየደ ፌስቲቫላት ዕሙቕ ብዝበለ መገዲ ብምጽናዕ፣ ሕሉፍ ተመክሮ ፌስቲቫል ኤርትራ ገምጊምካ ንመጻኢ ከምጽኦ ዝድለ ለውጥን ክበጽሖ ዝግባእ ደረጃን ንምእማም ዝዓለመ ከም ዝኾነ ኣብሪሁ። ዛጊድ ድማ ተራ ፌስቲቫል ኣብ ምህናጽ ሃገርን ቱሪዝምን፣ ፌስቲቫል ኤርትራ ኣብ እዋን መግዛእቲ፣ ፌስቲቫል ኣብ ሳሕል፣ ፌስቲቫል ብመንጽር ተመክሮ ካልኦት ሃገራት፣ ተራ ደቂ ኣንስትዮን ማእከላት ስልጠና ስነ ጥበባትን ኣብ ፌስቲቫል፣ ፌስቲቫል ኤርትራ ኣብ ወጻኢ፣ ከምኡውን ገምጋም ፌስቲቫል ኤርትራ ኣብ ዞባታት ዝምልከት መጽናዕታውን ገምጋማውን ወረቓቕቲ ክቐርብ እንከሎ፣ ብተሳተፍቲ ዓሚቕ ዘተን ክትዕን ተኻይዱ ኣሎ። እዚ ፌስቲቫላትና መስኖ ውርሻና ብዝብል ቴማ ዝካየድ ዘሎ ዋዕላ ክሳብ ጽባሕ 7 ሰነ ክቕጽል እዩ። ኣብ ዝሓለፈ ወርሒ ግንቦት መበል 20 ዓመት ዝኽሪ ምምስራት ዲፕሎማስያዊ ዝምድና ኤርትራን ቻይናን ከም እተጸንበለ ዝዝከር እዩ። ነዚ ዝምድና እዚ ዝድርዕ ዝተፈላለዩ ንጥፈታት ድማ በብእዋኑ ክካየዱ ምጽንሖም ይፍለጥ። ከም መቐጸልታ ናይዚ ቤት ትምህርቲ ቋንቋን ባህልን ቻይና ኣብ ኤርትራ ተኸፊቱ ኣላ። ሃብቶም ፍረዝግን ዘዳለዎ ጸብጻብ ሓየሎም በረቐ ከቕርቦ እዩ። ብ5 ሰነ ኣብ ኣስመራ ሆቴል ኣስመራ ፓላስ ኣብ ዝተኻየደ ሚኒስትራትን ካልኦት ሰበ ስልጣን መንግስትን ኤርትራ፣ ከምኡ ድማ ፕሬሲደንት ዩኒቨርሲቲ ጉዝሁ ናይ ቻይና ዶክተር ቸን ሆዩ፣ ኣምባሳደር ቻይና ኣብ ኤርትራ ኒዩ ኪያንግን ካልኦትን ዝተረኽብሉ ወግዓዊ ናይ መኽፈቲ ስነ ስርዓት፣ ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዖ ቃል፣ ኣብ መንጎ ኤርትራን ቻይናን ዘሎ ባህላውን ትምህርታውን ዝምድናታት ርኡይ ምዕባለ የመዝግብ ምህላዉ ኣብሪሁ። ኣስዒቡ ሚኒስተር ሰምረ፣ ተሳታፍነት ኤርትራ ኣብቲ ብትካላት ቻይና ዝውደብ ኣህጉራዊ ባህላውን ስነ ጥበባውን ምርኢታት፣ ኣብ ምልውዋጥ ተመክሮን ታሪኽን ክልቲኤን ሃገራት ዘለዎ ኣበርክቶ ዓቢ ምዃኑ ጠቒሱ፣ ብዝሒ ንላዕለዋይ ትምህርቲ ናብ ቻይና ዝለኣኹ ኤርትራውያን መንእሰያት መርኣያ ናይቲ እናዓበየ ዝኸይድ ዘሎ ዝምድና ክልቲኤን ሃገራት ምዃኑ ብምግላጽ፣ ምኽፋት ቤት ትምህርቲ ቋንቋን ባህልን ቻይና ነዚ እናተረረ ዝመጽእ ዘሎ ምትእስሳር ህዝብታት ዝድርዕ ከም ዝኾነ ኣስሚሩሎ። ንልኡኽ መንግስቲ ቻይና መሪሑ ዝመጸ ፕሬሲደንት ዩኒቨርሲቲ ጉዝሁ ዶክተር ቸን ሆዩ ብግዲኡ፣ ንታሪኻውነት ዝምድና ኤርትራን ህዝባዊት ሪፓብሊክ ቻይናን ብምጥቃስ፣ እዚ ኣብ ቅንያት ጽምብል መበል 20 ዓመት ምምስራት ዲፕሎማስያዊ ዝምድና ክልቲኤን ሃገራት ዝኽፈት ዘሎ ትምህርታዊ ትካል፣ ነቲ ኣብ መንጎአን ዘሎ ዝምድና ናብ ዝበረኸ መድረኽ ዘደይብ ክኸውን ዘለዎ ጽኑዕ እምነት ገሊጹ። ፈጻሚ ዳይረክተር ሃገራዊ ቦርድ ላዕለዋይ ትካላት ትምህርቲ ኤርትራ ዶክተር ታደሰ መሓሪ ብወገኑ፣ ምኽፋት ናይዚ ቤት ትምህርቲ ነቲ ብወገን ክልቲኤን ሃገራት ዝካየድ ርክባት ብዝግባእ ንምምዝማዝ ኣገዳሲ ምዃኑ ኣብሪሁ። ኣምባሳደር ቻይና ኣብ ኤርትራ ሚስተር ኒዩንግ ያንግ ድማ፣ እዚ ኣብ ኤርትራ ተኸፊቱ ዘሎ ቤት ትምህርቲ ቋንቋን ባህልን ቻይና፣ ነቲ እናማዕበለ ዝመጽእ ዘሎ ክልቲኣዊ ዝምድና ኣብ ምድንፋዕን ንህዝብታት ኤርትራን ቻይናን ዝያዳ ኣብ ምቅርራብን ምትእስሳርን ዝህልዎ ኣበርክቶ ብቐሊል ከም ዘይጥመት ገሊጹ። ንማእከላይ ኢንስቲትዩት ኮንፊሽየስ ወኪላ ቃል ዘስምዐት ዶክተር ዋንግ ጂያኦህዋ ብግዲኣ፣ ተኸፊቱ ዘሎ ትምህርታዊ ትካል ነቲ ጂኦግራፍያዊ ኣቀማምጣ ዘይዓግቶ ዝምድና ክልቲኤን ሃገራት ተወሳኺ ሓይሊ ከም ዝኾኖ ጽኑዕ እምነታ ገሊጻ። ኣብቲ ስነ ስርዓት፣ ኤርትራውያን ተምሃሮ ቋንቋ ቻይና ንውጽኢት ትምህርቶም ዘንጸባርቕ መዛሙር ብማንዳሪን ኣቕሪቦም። ሃገራዊ መርመራ ሻምናይ ክፍሊ 2013 ኣብ ኩለን ዞባታት ሃገርና፣ ከምኡውን ኣብ ኣብያተ ትምህርቲ ማሕበረ ኮም ኤርትራውያን ኣብ ጅዳን ሪያድን ንግስነት ስዑዲ ዓረብ ብ5ን 6ን ሰነ ብዓወት ተኻይዱ። ኣብ ሚኒስትሪ ትምህርቲ ሓላፊ ኣሃዱ ሃገራዊ መርመራ ኣቶ ክፍለ መኮነን ንኤሪና ኣብ ዝሃቦ ሓበሬታ፣ ሎሚ ዓመት ኣብ ኩለን ዞባታት ሃገርናን ኣብ ጅዳን ሪያድን ብስሩዕን ምሸታውን ክመሃሩ ዝጸንሑ፣ ከምኡውን ኣብ ሓይልታት ምክልኻል ዝርከቡ ብጠቕላላ ልዕሊ 60,000 ተምሃሮ ኣብ 332 ማእከላት መርመራ ከም እተፈተኑ ኣብሪሁ። 45 ሚእታዊት ናይቲ ሓፈሻዊ ቁጽሪ ደቂ ኣንስትዮ ምዃነን ዝሓበረ ኣቶ ክፍለ፣ ሳላ ቀዲሙ ዝተገብረ ምድላዋት እቲ ፈተና ብጽፈት ከም ዝተኻየደ ብምጥቃስ፣ ወለድን መምህራንን ንተምሃሮ ኣብ ምድላው ንዝገበርዎ ጻዕሪ ሞጊሱ። ምውህሃድ ናይ ኩለን ኣካላት ነቲ መደብ ኣብ ምዕዋት ዘለዎ ኣስተዋጽኦ ልዑል ምዃኑ ዝሓበረ ኣቶ ክፍለ፣ ተምሃሮ ብፍሱህ መንፈስን ብርእሰ ተኣማንነትን ከም እተፈተኑ ብምምልካት፣ ዘዕግብ ውጽኢት ክርከብ ዘለዎ እምነት ገሊጹ። ካብ ተፈተንቲ ተምሃሮ ቴድሮስ ሃብተጽዮንን ሰና ኣድምን ኣብ ዝሃብዎ ርእይቶ፣ ኣቐዲሞም እኹል ምድላዋት ከም ዝገበሩ ብምሕባር፣ ምስ ዝተዋህቦም እኹል ግዜ ረጊኦም ስለ ዝተሰርሑ፣ ውጽኢቶም ዘዕግብ ክኸውን ዘለዎም ተስፋ ገሊጾም። ተምሃሮ ሲሃም ጀማልን ስዒድ ጃብርን ብወገኖም፣ ኣቐዲምካ ዝግበር ምድላዋት ዘለዎ ረብሓ ተረዲኦም፣ ብጉጅለን ብውልቅን ሓያል ጻዕሪ ከካይዱ ምጽንሖም ብምጥቃስ፣ ብመምህራኖምን ወለዶምን ንዝተገብረሎም ምትብባዕ ደገፍን ኣመስጊኖም። ኤርትራውያን ተቐማጦ ሰዋክን ዞባ ቀይሕ ባሕሪ ሱዳን ኣብ ዝሳለጥ ዘሎ ልምዓታዊ መደባትን ኣብ መነባብሮ ህዝቢ ዝምዝግቦ ዘሎ ምምሕያሽን ዘለዎም ኣድናቖት ብምግላጽ፣ ሎሚ እውን ከም ወትሩ ኣብ ጎኒ ህዝቦምን መንግስቶምን ብምዃን ሃገራዊ ዕማማት ንምዕዋት እጃሞም ንምብርካት ድልዋት ምህላዎም ኣረጋጊጾም። እቶም ዜጋታት ነዚ ዘረጋገጹ፣ ብምኽንያት ጽምብል መበል 22 ዓመት ናጽነት ብ31 ጉንበት ኣብ ዘካየድዎ ብባህላዊ መደብ ዝተሰነየ ስነ ስርዓት እዩ። ካብ ነበርቲ ሰዋክን ኣቶ ሁመዲን መሃመድ ዓሊ፣ ኣቶ ሳልሕ ዑስማንን ወይዘሮ ሉችያ ተስፋሁነይን ኣብ ዝሃብዎ ርእይቶ፣ ከምቲ ኣብ እዋን ብረታዊ ተጋድሎ ዘርኣይዎ ተወፋይነት፣ ሎሚ ኣብ እዋን ቃልሲ ንልምዓት እውን ውዳቤታቶም ብምሕያል፣ ኩሉ መዳያዊ ኣበርክቶኦም ንምዕዛዝ ኣበርቲዖም ይሰርሑ ከም ዘለዉ ኣነጺሮም። ኣቦ መንበር ማሕበረኮም ኤርትራ ኣብ ዞባ ቀይሕ ባሕሪ ሱዳን ኣቶ ዓንደብርሃን ወልደሚካኤል ብወገኑ፣ ሰዋክን ኣብ እዋን ሓርነታዊ ቃልሲ ደጀን ሰውራ ኤርትራ ብምዃን ዓወታት ህዝባዊ ሰራዊት ኣብ ምጉልባት ልዑል እጃም ከም ዝነበራ ብምዝካር፣ ሎሚ እውን ኣብ ትሕቲ ጽላል ማሕበረኮም ዝተፈላለዩ ንጥፈታት ይዕመመላ ከም ዘሎ ኣረዲኡ። ሱዳናዊ ኣሰይድ ኣሕመድ መሓመድ ብግድኡ፣ እዚ ሎሚ ህዝቢ ኤርትራ ዘስተማቕሮ ዘሎ ናጽነት ፍረ ናይቲ ዘካየዶ መሪር ቃልስን ዝኸፈሎ መስዋእትን ምዃኑ ብምምልካት፣ ንህዝብን መንግስትን ኤርትራ የዋህናኡ ገሊጹ። ህዝቢ ኤርትራ ረዚንን ዘሕብንን ታሪኽ እዩ ዘለዎ። በብግዜኡ ድማ ብስነ ጥበባዊ ስርሓት ክንጸባረቕ ይፍተን እዩ። ሓይሊ ጽባቐ ዘርእስቱ ብስነ ጥበባዊ ተስፋይ ገብረሚካኤል ዝተዳለወ ስእላዊ ምርኢት ድማ ናይዚ መቐጸልታ እዩ። ኣብሰራ ተወልደ ጸብጻብ ኣለዋ። ብስነ ጥበባዊ ተስፋይ ገብረሚካኤል ዝተዳለወ ሓይሊ ጽባቐ ዘርእስቱ ስእላዊ ምርኢት ብ5 ሰነ ብኣመሓዳሪ ዞባ ማእከል ኣቶ ካሕሳይ ገብረሂወት ተኸፊቱ። እቲ ካብ እዋን ብረታዊ ቃልሲ ክሳብ ዘለናዮ መድረኽ ዝገልጽ ናይ ቅብኣ ስእልታት ንምስሊ ኤርትራን ህዝባን ዘንጸባርቕ ኮይኑ፣ ብኣቀራርብኡን ትሕዝትኡን ኣድናቖት ተዓዘብቲ ረኺቡ። ተዓዘብቲ ንኤሪና ኣብ ዝሃብዎ ርእይቶ፣ ትሕዝቶ ናይቲ ስእሊ ዝጸዓረ ከም ዝዕወት ዘነጽር፣ ከምኡውን ቅያን ሓላፍነትን ደቂ ኣንስትዮ ኣጉሊሑ ዘርኢ ከም ዝኾነ ብምጥቃስ፣ ንመንእሰያት ብዙሕ ትምህርቲ ከም ዘቕስም ገሊጾም። ኣነ ካብዚ ክመሃሮ ዝኽእል ብዙሕ እዩ። ሓደ ነገር፣ ከምዚ ቀጻሊ ምስራሕሲ ኣብ ሓደ ነገር ከብጽሐካ ከም ዝኽእል ፈሊጠ ኣለኹ ማለት እዩ። ካልኣይ ነገር ከኣኒ፣ ከምዚ ኩሉ ግዜ ተሰሪሕካሲ ለውጢ እናረኣኻ ኢኻ ትኸይድ፣ ከም ትዓቢ ማለት እዩ። ብዓቢኡ ከኣኒ ኩሉ ነገር ምፍታሽ፣ ሓደ ነገር ጥራይ ደይ ምስራሕ፣ ኣብ ሪያሊዝም ጥራይ ዝሰርሕ ወይ ከምዚ እየ ጥራይ ኢልካሲ ደይ ምዕጋት፣ ኩሉ ኦፐን እንድሕር ኮንካስ፣ ኩሉ ነገር ፈቲንካ እቲ ዝመስለካ ናትካ ነገር ክትረኽቦ ከኣ ትኽእል ኢኻ ማለት እዩ። ህላውነት ናታቶም ንዓኻሲ ከም ራእይ ይኾኑኻ። እሶም በጺሖሞ ዘለዉ ደረጃ ክትበጽሕሲ ንዖም ብምርኣይ ኢኻ ትግምግሞ ማለት እዩ። ሓቅነት ዘለዎ ስእሊ ስለ ዝኾነ ንህዝቢ ኤርትራ እቲ ኣነባብርኡ፣ እቲ ኩሉ ተፈጥሮ ኣገባብ ዘሎ ኩሉ የንጸባርቆ እዩ። ተስፋይ ከኣ እዚ ናይ መጀመርትኡ ዘይኮነስ ታሪኻዊ ስእልታት ኩሉ ይሃንጽ እዩ። ሃኒጹ ከኣ ኣብ ከም ዝፍለጥ ገይርዋ እዩ። ንኤርትራስ መላለዪ ገይርዋ እዩ። በዚ ኣጋጣሚ እንታይ እዩ ዝብል ዘሎ ተስፋይ? ንኹሎም መንእሰያት ክወርስዎ ከም ዘለዎም ገይሩ እዩ ኣቕሪብዎ ዘሎ ማለት እዩ። ስለዚ በዚ ኣጋጣሚ እዚ ብዙሓት መንእሰያት ተሳተፍዎ እሞ ነቲ ባህሊ ክወርስዎ ከም ዘለዎም ይርደአኒ። ንሓይሊ መኸተን ጽባቐን ህዝቢ ኤርትራ ካብ ባሕሪ ብጭልፋ ጥራይ ኣቕሪበ ዝበለ ስነ ጥበባዊ ተስፋይ ገብረሚካኤል፣ ዕላምኡ ንተካእቲ ወለዶታት ብዛዕባ ክብርታት ሕብረተሰቦም ንምሕባር፣ ንዓለም ድማ ብሞይኡ ንኤርትራ ከላሊ ምዃኑ ብምምልካት፣ ነቲ ምርኢት ንምድላው ኣስታት 2 ዓመት ከም ዝወሰደሉ ሓቢሩ። ሓይሊ ጽባቐ ኢለ ኣርእስቲ ሂበ ነዚ ኤግዚቢሽን እዚ ኣብ ሰለስተ ዘጠቓለለ፣ ሓደ ንተፈጥሮ መሬት ሃገርና ዝገልጽ፣ ዝበዝሐ ኸኣ ንባሕሪ ቀይሕ ባሕርና ዝገልጽ፣ ሳልሳይ ከኣ ንናይ ብሄራትና ዝተፈላለየ ሕብራዊ ክዳውኖም ጽባቐኦም ዝገልጽ፣ ሳዕስዒቶም ዝገልጽ ውህደት ክህልዎ ኢለ ዝገበርኩ እዩ። ሳልሰይቲ እቲ ብኣእምሮ ዝሰኣል፣ ካብ ውሽጢ ዝሰኣል ናይ ኣብስትራክሽን ስእልታት ከኣ ገይረ። እቲ ኣብ ኣዳራሽ ምምሕዳር ዞባ ማእከል ተኸፊቱ ዘሎ ስእላዊ ምርኢት ክሳብ 15 ሰነ ንህዝቢ ክፉት ኮይኑ ክቕኒ እዩ። ከም ኣካል ናይቲ ዓቕምን ብቕዓትን መንእሰያት ንምድንፋዕ ዝካየድ ዘሎ ሓያል ጻዕሪ፣ ኣብ ንኡስ ዞባ ላዕላይ ጋሽ 20 ደቂ ኣንስትዮ ዝርከብኦም 75 መንእሰያት ሞያዊ ስልጠና ቀሲሞም። ኣብቲ ናይ መመረቕታ ስነ ስርዓት፣ ሓላፊ ሃገራዊ ማሕበር መንእሰያትን ተማሃሮን ኤርትራ ኣብ ንኡስ ዞባ ላዕላይ ጋሽ መንእሰይ ዓብደልዋስዕ ማሕኩም ኣብ ዘስምዖ ቃል፣ ዕላማ ማሕበር ፍልጠትን ሞያን ዝዓጠቐ ንቑሕ መንእሰያት ምህናጽ ምዃኑ ብምሕባር፣ መንእሰያት ንዝቐሰምዎ ሞያ ነብሶም ኣብ ምምዕባልን ሕብረተሰቦም ኣብ ምግልጋልን ብግብሪ ክሰርሕሉ ኣዘኻኺሩ። ጸሓፊ ህዝባዊ ግንባር ንዲሞክራስን ፍትሕን ኣብቲ ንኡስ ዞባ ኣቶ ሳልሕ መሓመድ ኑር ብወገኑ፣ ሞያ ዝዓጠቐ መንእሰይ ኣብ ምዕባለ ሃገር ዘለዎ እጃም ልዑል ምዃኑ ብምጥቃስ፣ መንእሰያት ንዝኸፈተሎም ዘሎ ዕድላት ብግቡእ ክጥቀምሉ ኣዘኻኺሩ። ዝቐሰምዎ ሞያ ኣብ ምምዕባል ነብሶምን ከባቢኦምን ሓጋዚ ምዃኑ ዝሓበሩ መንእሰያት ተስፋጋብር ገብረትንሳኤን ኣድያም ፍትውን ድማ፣ ነብሶም ኣብ ምምዕባል ክጽዕሩን ንኻልኦት መንእሰያት ከስተምህሩን ምዃኖም ኣረጋጊጾም። ኣመሓዳሪ ንኡስ ዞባ ላዕላይ ጋሽ ኣቶ ኣብርሃም ሃይለ ብግድኡ፣ ውዳበ መንእሰያት ንምዕባይን ሞያ ዝዓጠቑ መንእሰያት ንምህናጽን ብማሕበር ዝካየድ ዘሎ ጻዕሪ ውጽኢታዊ ምዃኑ ብምምልካት፣ መንእሰያት ነዚ ዕድላት ክጥቀሙሉ ኣተሓሳሲቡ።